ንግስተ ሳባ አክሱማይቶ የመናዊት ዓረብ ንግስተ ሳባ ናትና እያ ዝብሉ ብዙሓት እዮም አክሱማውያን ግብፃውያን የመናውያን ከምኡውን የሩባ ዝበሃሉ ዓሌት ናይጄርያ ኩሎም ንናይ ባዕሎም መረዳእታ ዘቕርቡ እኳ እንትኾኑ ዝበዝሕ ክትዕ ግን ኣብ መንጎ አክሱማዊት ድያ የመናዊት ዝብል እዩ ንግስተ ሳባ አክሱማዊት ትግራዊት ምዃና በአንጻሩ ድማ የመናዊት ከም ዘይኮነት ብውሕዱ እዞም ዝስዕቡ መረዳእታታት ምቕራብ ይከኣል ጾታ ኣብ ምድሪ ዓረብ ጓል ኣንስተይቲ ክትነግስ ልሙድ ኣይኮነን ዓረብ ንጉሳት እምበር ንግስትታት ኣይነበሮምን በአንጻሩ ኣብ ምድሪ ሓበሻ ደቂ ኣንስትዮ መራሕቲ ምርኣይ ልሙድ እዩ ንኣብነት ኣብ መጽሓፍ አክሱምን ኣብ ኣፈ ታሪኽን ዝፍለጣ ንግስቲ ሳባ ንግስቲ ዮዲት ጉዲት ንግስቲ መሶበ ወርቅ ንግስቲ እሌኒ ወዘተ ብተወሳኺ በቲ እዋን ነገስታት ዓረብ ናብ ወጻኢ ሃገር ከይዶም እንተተራእዮም ብዳርባ እምኒ እዮም ዝቕተሉ ነይሮም ንንጉስ ከምዚ ኣብ ዝኾነሉ ሃገር ንግስቲ እንተትነብሮም እውን ናብ ኢየሩሳሌም ክሰድዋ ዝሕሰብ ኣይነበረን ሃይማኖት አክሱማውያን ብዘመነ ንግስተ ሳባ አልሙቃህ ዝበሃል ወርሒ ኣምላኽ የምልኹ ነይሮም እዚ ድማ ካብ ቅድሚኦም ዝነበሩ ዳእማታውያን ዝወረስዎ እዩ ስልጣነ ዳእማት ቅድመ ክርስትያናዊ ስልጣነ እዩ ነይሩ አልሙቃህ ዝበሃል ወርሒ ኣምላኽ ነይሮዎም በዚ ምክንያት እውን ቤተ መቅደስ ወርሒ ቴምፕል ኦፍ ዘሙን እንዳተባሃለ ዝጽዋዕ ካብቶም ውሕዳት ክሳብ ሕጂ ደው ኢሎም ዝርከቡ ዕድመ ፀገብ ስነ ቅርስታት ዓለም ሓደ ዝኾነ ጽማረ ቤተ መቅደስ ይሓ ንኣምላኹም ዝሰርሕሉ እዩ ነይሩ ንንጉስ ሰለሙን ዝቐረበ ህያብ ንግስተ ሳባ ንንጉስ ሰለሙን ካብ ዘበርከተትሉ ህያባት ውሽጢ ኣዝዩ ብዙሕ ወርቂ ከርበ ጻዕዳ ዕጣን ቃርፋ ካልኦት ቅመማ ቅመም ክቡራት ማዕድናትን መጋየፅን ይርከብዎ ኩሎም ኣብ ግዛኣታ ዝርከቡ እዮም እዞም ህያባት እዚኦም ኣብ ግዛኣት አክሱም ብበዝሒ ዝርከቡ ነይሮም ንኣብነት ወርቂ ክሳብ ሎሚ መለለይ ትግራይ እዩ በአንጻሩ ምድሪ ዓረብ በዚኦም ኣይፍለጥን መጽሐፍ ቅዱስ ኣብ መጽሐፍ ቅዱስ ንግስቲ ሳባ ጥበብ ሰለሙን ክትሰምዕ ኢላ ካብ ወሰን ምድሪ መጽያ ነበረት እሞ ብመዓልቲ ፍርዲ ምዝ ወለዶ እዚ ክትስእን ክትኩንኖን እያ እንሆ ካብ ሰለሙን ዝዓቢ ኣብዚ ኣሎ ይብል ዓረባዊት ነይራ እንተትኸውን ምናልባት ካብ ጫፍ ኩርናዕ ምድሪ ከም ዝመጸት ኣይምተገለጸን ታቦተ ጽዮንን ሚኒሊክን ኣብ አክሱም ዝርከብ ናይ ዓለምና ኣዝዩ ዝተኸበረ ታቦተ ጽዮን ሓደ ምስክር አክሱማዊነት ንግስተ ሳባ እዩ እስራኤል ጠፊኡኒ ዝበለቶ ታቦት ኣብ አክሱም ምርካቡን ኣመጻጽኡን ኣብ መንጎ እስራኤላዊ ንጉስ ሰለሙንን አክሱማዊት ንግስተ ሳባን ዝነበረ ርክብ ህያው ምስክር እዩ ካብ ኣዲኡ ቀጺሉ ዝነገሰ ሚኒሊክ እውን ካሊእ ዓርሱ ዝኸኣለ መረዳእታ እዩ ወሰን ግዛኣት ንግስተ ሳባ የመናዊት ነይራ ዝብል ክትዕ ምናልባሽ ደቡባዊ ክፋል ዓረብያ እቲ ናይ ሎሚ የመን ብፍላይ ድማ ገምገም ቀይሕ ባሕሪ ኣብ ትሕቲ ግዛኣታ ስለ ዝነበረ ክኸውን ይኽእል እዩ እዚ ቁልፊ ምንቅስቃስ ንግዲ ዝነበረ ሰግር ቀይሕ ባሕሪ ድሕሪ ልደተ ክርስቶስ ብዘመነ ኣብርሃ ወኣጽብሃ እውን ኣብ ትሕቲ አክሱማውያን ከም ዝነበረ ይዝከር እዚኦም ብውሕዱ ንግስተ ሳባ አክሱማዊት ትግራዊት ከም ዝነበረት ቁልጭ ኣቢሎም ዘርእዩ መረዳእታታት እዮም ኣብ ትግራይ እውን ግን ብርክስ ዝበሉ ከባብታት ንናይ ባዕሎም መርትዖታት እንዳቕረቡ ንግስተ ሳባ ክውንኑ ይረኣዩ ሓደ ጽሑፋት ኣብ ወሰን ቀይሕ ባሕሪ ኮይና ትገዝእ ከም ዝነበረት ይዝንትው እዚ ወሰን ቀይሕ ባሕሪ ዝተባሃለ ኣድሊስ ወይ መጠራ ክኸውን ይኽእል ዝብሉ ኣለዉ ኣብ መነበይቲ እውን ቤተ መንግስቲ ንግስተ ሳባ እዩ ዝተባሃለ ቦታ ብኩዓቲ ተረኺቡ ኣሎ ኣብ ተንቤን ኣብ ገዳም ማርያም ስቁርቶ ትውልድ ቦታ እዩ ዝበሃል ታሪኽ እውን ኣሎ ኣብ አክሱም ድማ ምስ ንግስቲ ሳባ ዝተተሓዘ ብሰፊሑ ዝፍለጡ ቅርስታት ኣለዉ ቤተ መንግስቲ ድንጉርን ማይሹምን እቶም ቀንዲ ኣብነታት እዮም
ንምክትታልኩም ኣዚና ነመስግን። ጥዕና ብለይ